ናይ እግዚአብሔር ሰላም በክርስቶስ ኢየሱስ ንዓኻትኩም ይኹን ቅዱሳን ኣብ ርሑቕን ኣብ ቀረባ ነዚ መደብ ትከታተሉ ዘለኹም ንገለ ቁርብ ሓበሬታታት ክህብ ኣብ ዝመፅየ ዘለኹ ብዛዕባ ትምህርቲ መፅሓፍ ቅዱስ ቀዳማይ ንሱ ከዓ እንታይ እዩ ኣብ ዝሓለፈ ሰሙን ትምህርቲ መፅሓፍ ቅዱስ ብደረጃ ሰርቲፊኬትን ብደረጃ ዲፕሎማን ተጀሚሩ ኣሎ ኣብ ዝሓለፈ ግዜያት ዝነበረና ግዜ ብርሕቀትን ብቐረባን ክምሃሩ ዝፀንሑ ብፍላይ ከዓ ናይ ርሕቀት ተምሃሮ ብሰርቲፊኬት መልክዕ ንሳልሳይ ግዜ ከም ዘመረቕና ይ ምንቢ ካልኣይ ግዜ ከም ዘመረቕና ከም ንፈልጦ ኩሉ ከምኡ ከዓ ሕጂ ነቶም ኣቐዲሞም ሰርቲፊኬት ተማሂሮም ናብ ዲፕሎማ ሓሊፎም ዘለውን እንደገና ድማ ሓደሽ ሰርቲፊኬት ንዝምሃሩን ከም ብሓድሽ ቲ ክላስ ተጀሚሩ ኣሎ ዕለቱን መዓልቱን ነጊርናኩም ከም ዝነበረና ልክዕ ከምኡ ጀሚርና ኣለና ኣብ ዝሓለፈ ሰሙን ተጀሚሩ ምህላው ከነበስረኩም ንፈቱ ምናልባት በዚ ጋጣሚ እዚ ብጣዕሚ ዕለት ሓሊፍና እናሓሰብናዮ ናይ ህዝብና ነገር መብዛሕቲ ግዜ ኹም እዩ ንርክበሉ እንዳበለና ግዜ ተዓፂንና ትስኩል ድበልኩም ቅዱሳን ኣሕዋት እቶም ምስቶም ኣገልገልቲ ብምዝርራብ እዩ ነይሩ እቲ ሓሳብ መጀመርያ ክንገብሮ ድሓር ግን ከምኡ ውሳነ ተወሲዱ ን10 መዓልቲ ዕድል እንደገና ከፊትና ኣለና እቲ ባይብል ስኩል ማለት እዩ ን10 መዓልቲ ስለዚ ኣብ ታሕቲ ብዘሎ ኣድራሻ ጠዊቕኩም ማለት እዩ ቀጥታ ከምቲ ቅድሚ ሕጂ ዝግበር ነበረ ሊንክ ክህበኩም እዩ ንዑ መሊእኩም ተመዝገብቶም ደይተመዝገብኩም ወይ ድማ ኬብሮን ባይብል ስኩል 3@gmail.com ኢልኩም ከም ብሓድሽ እቶም ደይተመዝገብኩም ጠቕላላ ተመዝገቡ 10 መዓልቲ ወይ 9 መዓልቲ ዕድል ኣለዋኹም ዕለት 25 ወርሒ 9/2019 እዚ ወርሒ እዚ ክዕፀይቱ ምዝገባ ማለት እዩ 9 መዓልቲ ኦረዲ ተሪፍዎ ኣሎ ማለት እዩ ካልእ ክንብሎ ንደሊ ናይ ዲፕሎማ ተምሃሮ ናይ ርሕቀት ክትቅፅሉ ምዃንኩም ዝሓበርኩምና ወይ ድማ ክትቅፅሉ ምዃንኩም ደመላኸትኩምና ሰባት ቁሩብ ደንጉናኩም ምህላውና እርዳእና እዩ ንስኻ ኣብቶም ሓደሽ ተምሃሮ ናይ ሰርቲፊኬት ግዜና ተበሊዑ ስለ ፀንሐኡ ንስም ነዊሕ ግዜ ስለ ዘሕለፍና እዩ እሞ ኣቐዲምናዊ ንቕሬታ ሓቲና ነርናስ ሕጂ ግን ሎም ምሸት ወይ ድማ ፅባሕ ምሸት ደሎ ክለኣኸልኩም ምዃኑ ክንሕብረኩም ንፈቱ ማለት እዩ እቲ ናይ መጀመርያ ክለስ ናይ መጀመርያ ሰሙን ናይ ዲፕሎማ ማለት እዩ ብኡ ቅፅል እዩ እግዚኣብሔር ዝተመስገን ይኹን ኣብ መወዳእታ ክብለኩም ዝደሊ ግን እግዚኣብሔር ይመስገን እቶም ኣብ ሃገር ኣሜሪካ ኮነ ኣውሮጳ ኣብ ካልእ ቦታታት ናይዚ ሚኒስትሪ እዚ ኬብሮን ትምህርቲ መፅሓፍ ቅዱስ ወኪል ኮይኖም ናይ እግዚኣብሔር ሰባት ክረኽበኹም ዝፀንሑ ምስኦም ተዘራርብና ኦረዲ ስርሖም እንዳወድኡ ስለ ዝኾኑ ፀፊፉ ስለ ዝኾነ ምናልባት ናይ ቫይፐር ግሩፕ ክዕፆ እዩ ማለት እዩ እግዚኣብሔር ስተ ስለዚ ኣብ ዝኾነ ግዜ እንድሕር ተዓፂው ክትፈልጡ ይግባኣኩም እዩ ቀጥታ ካብ መጀመርያ እውን ዝነበረ ብሕጂ እውን ዘሎ ሓደ ሓደ ግዜ ተደይ ኮይኑ ንኣት ንምስላጥ ዝኣክል ንዓኹ ንምሕጋዝ ትርክብና ብመገዲ ኢሜይልኩም እዩ ስለዚ ሓደራ ክብለኩም ደሊ ኢሜይልኩም ተኸታተሉ ኣብቲ ደይ ትግበርዎ ማለት ክንሕብረኩም ሓበሬታ መታን ፈጢና ክንረዳእ ካብ ሕጂ እኒው ዘሎ ግዜ ዝኾነ ይኹን ሕቶ ደለኩም በታ ኬብሮን ባይብል ስኩል 3@gmail.com ተናይ ሰርቲፊኬት ተምሃሮ ሓደሽቲ ሕቶታትኩም ከተቕርቡ ትኽእሉ ኢኹም መልሲ ክወሃበኩም ድምሉስ ሰባት ንዑ ጌርና ስለ ዘለና ማለት እዩ ቶም ናይ ዲፕሎማ ተምሃሮ ግን ቶም ናይ ዲፕሎማ ተምሃሮ ግን ብኬብሮን ባይብል ስኩል 3 ኣይኮንኩምን ትመፁ እቶም ናይ ዲፕሎማ ተምሃሮ በታቐዲምኩም ትረኽቡ ዝነበርኩም ማለት እዩ በታቐዲምኩም ኮንታክት ግብርዋ ዝነበርኩም ኢሜይል ብኣ ሕቶታትኩም ተቕርቡ ክምለሰልኩምን እዩ ግዜ ብኣ እውን ክስደደልኩም ሕጂ ማለት እቶም ናይ ዲፕሎማ በታ ናይ መጀመርያ እዩ ክስደደልኩም በታ ኢሜይልኩም ዝለመድኩማ ፀሓሕፍዋ ነበርነኩም ምሳና ማለት እዩ እዞም ናይ ሰርተፍኬት ሕጂ ግን ንሕጂ ተመዝገብኩም ትምሃሩ ደለኹም ጀሚርኩም ደለኹም ስደደልኩም ደሎ ግን ኬብሮን ባይብል ስኩል 3@gmail.com ኢሉ ይጅምር ኣብ መጨረሻ እግዚኣብሔር ይባረኽኩም ኣብ ሃገር ኣሜሪካ ቅድሚ ሰሙን 2 ሰሙን መፅእ ኣለኹ ስለ ዝነበረ ኩሉ ሆስፒታሊቲ እግዚኣብሔር ይባረኩም ቅዱሳን ታንኪዩ ዋቲኮል ማርች 2020 ዕለት 20 ከባቢ ድጅምር ኮንፈረንስን ናይ ምምራቕ ስነስርዓት ተምሃሮ መፅሓፍ ቅዱስ ኣብ ሃገር ኣሜሪካ ትነብሩ ኣብ ቦታ ምዃኑ ነጊርናኩም ኢና ዝያዳ ኩሉ ግን ማርች 20 ይኸውን ማርች 20 እዩ ድጅመር ማለት እዩ እግዚኣብሔር 2020 እግዚኣብሔር ይባርኽኩም ታንኪዩ